ደርግ ጀነራል ኣማን ዓንዶምን ቀንዲ ዘየሰማምዖም ጉዳይ ብዝሒ ኣባላት ደርጊ 120 ኣዝዩ ብዙሕ ከም ዝኾነን ኣብ ክንዲ 120 ናብ 14 ዝኣባላቱ ኮሚቴ ወሪዱ ሸውዓተ ካብ ወተሃደራዊ ማለት መንግስቱ ወሲካ ሸውዓተ ካብ ሲቪል መሪፅካ ማለት ንሱ ጀነራል ዓንዶም ዝመርሖ መሰጋገሪ መንግስቲ ምቋም፣ ክልተ ኣብ ጉዳይ ኣፈታትሓ ሽግር ኤርትራ ብሰላማዊ መንገዲ ክኸውን፣ ሰለስተ ኣብ መቕጻዕቲ ላዕለዎት ሰበ ስልጣን ንግስነት ሃይለ ስላሴ ነበር። ጀነራል ኣማን ዓንዶም ደርጊ ብዝሃቦ ስልጣን ናብ ኤርትራ ዑደት ኣካይዱ ኣብ ሜዳ ችቸሮ ካብ ገጠራትን ከተማታትን ኤርትራ ከይተረፈ ዝመጸ ህዝቢ ዝተኣከቦ ታሪኻዊ መደረ ሂቡ ነበረ። ንሰራዊት ኢትዮጵያ ሓደ ፍታሕ ክሳብ ዝመጽእ ካብቲ ዝነበሮ ድፋዓትን በረኻታትን ኣብ መዓስከራት ክእከብ ትእዛዝ ሂቡ ምስ ሓያሎ ዓበይቲ ዓዲ ብምርኻብ ንደቅኹም ሓድነት ግበሩ ማለት ጀብሃን ሻዕብያን ተዓረቑ በልዎም ብምባል መልእኽቲ ኣመሓላሊፉ። ርክብ ሻለቃ መንግስቱ ሃይለማርያምን ጀነራል ኣማን ዓንዶምን ዝያዳ ዝሓርፈፈ ድሕሪ ዑደት ኣማን ዓንዶም ናብ ኤርትራ እዩ። ደርጊ ካብ ኤርትራ ዝመጾ ጸብጻብ ዑደት ኣማን ዓንዶም ኣጠራጣሪ ከም ዝነበረ እዩ። በዚ ድማ ደርጊ ኮሚቴ መዚዙ ተስፋዬ ወልደ ስላሴ ናይ ደሓር ሓላፊ ደህንነትን ኮነሬልን ናብ ኣስመራ ልኢኹ ኣማን ዓንዶም ዘኸተሎ ዕንወትን ዝፈጠሮ ሽግርን ኣጽኒዑ ከም ዝመጽእ ገበረ። ጸብጻብ ተስፋዬ ወልደ ስላሴ ኣብ ኣኼባ ደርጊ ምስ ቀረበ ጀነራል ኣማን ዓንዶም ሓሳዊ ቀጣፊ ብምባል ንተስፋዬ ወልደ ስላሴ ጸሪፉ ነቲ ኣኼባ ገዲፍዎ ኸደ። ድሕሪ እዚ ጀነራል ኣማን ዓንዶም ኣካይዳ ደርጊ ስለ ዘይተዋሕጠሉ ንኣባላት ደርጊ ካብ ስልጣን ንምእላዮም ምስ ላዕለዎት ኣዘዝቲ ሰራዊት ርክብ ጀሚሩ። ገለ ክፋል ኣሃዱታት እውን ናብ ኣዲስ ኣበባ ከንቀሳቕስ ፈቲኑ። እንተኾነ እቲ ርክብ ብበዓል ተስፋዬ ወልደ ስላሴ ስለ ዝተጠልፈ ብቕልጡፍ ንመንግስቱ ሓበርዎ። መንግስቱ ንብምልኦም ኣባላት ደርጊ ኣብ ኣኼባ ጸዊዑ ንመንበር ጀነራል ኣማን ዓንዶም ናጻ ገዲፉ ምስ ሻለቃ ኣጥናፉ ኣባተ የማንን ጸጋምን መናብር ብምሓዝ ብሕርቃን ኢዱ እናወዛወዘ ጎበዝ ወዮ ኣሚንና ስልጣን ዝሃብናዮ ጀነራል ኣማን ዓንዶም ብሕማም ኣመኽንዩ ናብ ቤት ጽሕፈቱ ምእታው ደው ካብ ዘብል መዓልታት ገይሩ። ድሒርና ከም ዝበጻሕናዮ ግን ሓሚሙ ዘይኮነ ኣብ ገዛ ኮፍ ኢሉ ተንኮል እዩ ዝኣልመልና ነይሩ። በዚ ኸኣ ምስ ሓደ ሓደ ኣዘዝቲ ሰራዊት ብምርኻብ ንዓና ኸደምሰና ከም ዝሓሰበ ፈሊጥና ኣለና ክብል ንኣባላቱ ሓበረ። ዝበዝሑ ኣኼበኛታት ነቲ ጉዳይ ሓድሽ ስለ ዝነበሩ ሱቕ መሪጾም። ገለ ኣባላት እቲ ጉዳይ ብሰላም ክፍታሕ ኣለዎ በሉ። ገለ ድማ ኣማን ዓንዶም ክእሰር ኣለዎ ዝብል ሓሳብ ምስ ሃቡ